እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ካብ ዝሓለፈ ዓመታት ሒዙ ምስ ኢጣልያዊት ፕሮ ኮንቲነንታል ክለብ ግሪን ፕሮጀክት ባርዲያኒ CSF ፋይዘን ተሓቒፉ ክወዳደር ዝጸንሐ ኤርትራዊ ተቐዳዳማይ ብሽክለታ ሄኖክ ሙሉ ብርሃን ምስ ካዛኺስታናዊት ወርልድ ቱር ቲም ኣስታና ክታሙ ከም ዘንበረ እታ ጋንታ ብሶኒ 28 ነሓሰ ኣብ ዘርግሓቶ ሓበሬታ ኣፍሊጣ። ካብ ዓመት 2024 ጀሚሩ ማልያ ሓዳስ ክለቡ ዝለብስ ሄኖክ ሙሉ ብርሃን ነዚ ምስግጋር ኣመልኪቱ ብዝሃቦ ቃል፣ ምስ ኣብ ጽፍሒ ወርልድ ቱር ቲም እትነጥፍ ጋንታ ናይ ምጽምባር ሕልመይ ጋህዲ ብምግባረይ ኣመና ሕጉስ እየ ኢሉ። ኣሰልጣኒ ክለብ ኣስታና ኣሌክሳንደር ቪኖኮሮቭ ብወገኑ፣ ሄኖክ ከመዝግቦ ብዝጸንሐ ህጡር ዓወታት ቆላሕታ ከም ዘንበሩሉን ነዚ ዓወታት ድማ ምስ ጋንትኦም ኮይኑ ክቕጽሎ እምንትኦም ምዃኑ ብምግላጽ፣ ነዚ ወዲ 23 ዓመት ተቐዳዳማይ ዝተቐረበሉ ውዕል ን2 ዓመታት ዝጸንሕ ምዃኑ ሓቢሩ። ን2 ዓመታት ኣከታቲሉ ሻምፒዮን ውድድር ጽርግያ ኣፍሪቃ ዝኾነ ሄኖክ፣ ኣብዚ ዓመት እዚ ጥራይ ተሸላሚ ብጫ ማልያ ዙር ሩዋንዳ ከምኡውን ሺንጋይ ሌክ ቻይና ንምዃን በቒዑ። ምስግጋር ሄኖክ ናብ ክለብ ኣስታና ንቁጽሪ ኣብ ክለባት ወርልድ ቲም ዝነጥፉ ኤርትራውያን ተቐዳደምቲ ካብ ኣርባዕተ ናብ ሓሙሽተ ክብ ከብሎ እዩ። ተቋሪጹ ዝጸንሐ ዘተ ኣጠቓቕማ ናይል ኢትዮጵያ፣ ሱዳንን ግብጽን ዳግም ኣብ ከተማ ካይሮ ከም ዝጀመረ መርበባት ዜና እታ ሃገር ሓቢረን። ብሰንኪ እቲ ኣብ ኢትዮጵያ ድሒሩ ድማ ኣብ ሱዳን ዝተወልዐ ግጭታት ተሰናኺሉ ዝጸንሐ ስሩዕ ዘተ እዘን ሃገራት ዳግም ከም ዝጀመረ ዝሕበር ዘሎ፣ ኣብ መንጎ ፕሬዚደንት ዓብደል ፋታሕ ኣልሲስን ቀዳማይ ሚኒስተር ኣብይ ኣሕመድን ድሕሪ ዝተበጽሐ ምርድዳእ ምዃኑ እየን እተን መርበባት ጠቒሰን። ኢትዮጵያ እትሃንጾ ዘላ ዲጋ ተሃድሶን ኣብ ልዕሊ ግብጽን ሱዳንን ፈጢርዎ ዘሎ ሻቕሎትን ብስምምዕ መዕለቢ ክግበረሉ ከም ዘለዎ ሚኒስተር ሕርሻ ግብጺ ሃኒ ሳዊላም ምስ ምጅማር እቲ ዘተ ገሊጹ። ስሉሳዊ ዘተ እዘን ሃገራት ዳግም ከም ዝጀመረ ዝግለጽ ዘሎ፣ ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደል ፋታሕ ኣልብርሃን ናብ ግብጽን ስዑድ ዓረብን ዘካየዶ ምስጢራውን ሓጺርን ዑደት ዛዚሙ ናብ ፖርት ሱዳን ኣብ ዝተመልሰሉ ዕለት እዩ ክብላ ጋዜጣታት እቲ ዞባ ኣመልኪተን። ኢትዮጵያ እትሃንጾ ዘላ ዲጋ ተሃድሶ ኣብ ምዝዛም ከም ዝተቓረበን ደረጃ ብደረጃ ምምላእ ማይ ተካይድ ምህላዋን ኣብ ዘፍለጠትሉ ኣጋጣሚታት፣ ብፍላይ ንግብጺ ከቢድ ስግኣት ኣሕዲሩላ ምህላዉ ይፍለጥ። ኢትዮጵያ ኣብዚ ዘሎ ጽቡቕ ክራማት ናብቲ ዲጋ ራብዓይ ዙርያ ምምላእ ማይ ክትጅምር ምዃና ይግለጽ። ኣብዚ ክረምቲ ዲጋ ተሃድሶ ኣስታት 11 ሚልዮን ሜትር ኪዩብ ማይ ንምዕቋር ተወጢኑ ከም ዘሎ መርበባት ዜና ኢትዮጵያ ይእምታ። ኣሜሪካ ብጻውዒት መንግስቲ ሶማል ኣብ ዘካየደቶ ደብዳብ ነፈርቲ ብውሕዱ 13 ዕጡቓት ኣሸባብ ከም ዝቐተለት ገሊጻ። ኣብቲ ብ28 ነሓሰ ኣብ ደቡባዊ ሶማል ዝተኻየደ ናይ ነፈርቲ ደብዳብ ኣብ ልዕሊ ሰላማውያን ሰባት ብዛዕባ ዝበጽሐ ጉድኣት ኣይተጠቕሰን። ነፈርቲ ውግእ ኣሜሪካ ኣብ ሶማል ደብዳብ ዘካይዳ ዘለዋ፣ ሰራዊት መንግስቲ ሶማል ኣብ ማእከላይ ዞባ እታ ሃገር ንዝርከብ መዓስከር ኣሸባብ ድሕሪ ምቁጽጻሩ እዩ። እቲ ሰራዊት ኣብ ዞባ ታሕታይ ሸበሌን ካልእ ክፋልቲ ዞባታትን ተመሳሳሊ ዕላማ ዘለዎ መጥቃዕትታት ኣብ ምክያድ እዩ ዝርከብ። መንግስቲ ሶማል ኣሸባብ ካብታ ሃገር ጠቕሊሉ ንምጽራግ ዝዓለመ ካልኣይ መድረኽን ወሳንን መጥቃዕቲ ኣብ ዝጅምረሉ ዘሎ እዋን፣ ደገፍ ኣሜሪካን ጎረባብቲ ሃገራትን ይሓትት ኣሎ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።